መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. እዚ ድምጽ ብሩህ መጻኢ እዩ። This is Voice of Bright Future. ኤረና አንቲ ተመፍቅሪ መሰታ ቀዳሞት ሰሐቅ ተፍሪይ ናይ ልቢ ጣዕሞት አንቲ ዓባይ ህድሞ መሰረት ህይወትና ማዲ ሓድነት ምልክት ስምረትና ንግዚኡ ወኻዕኻዕ ጾታ ካባኺ እንተሃደመ ስኒት ፍቕሪ ሰላም ከም ንፋስ ተበነነ ዓመታት እንተሓለፈ ካብ ዝርሕቀኪ ሰላም ነቲ ድሙቕ ብርሃንኪ ካብ ከወሎ ጸላም ደቅኺ ፋዕፋዕ እንተበልና ከም ደቂ ዛግራ ኣርናፍስ ኢና እንተበልዓና ሳህራ ተገዲድና እምበር ፈቲና መዓስኩና ባሕሪክ ዋሕጠና ባሕሪ ዓድጓል አንቲ ባህታሽታ ለሚን ምቅርቲ ፍረጋባ ርኢኻ ዘይትጽገብ ከም ናይ ንግሆ ዕምባባ ኣየርኢኺ ምውሽላን ወትሩ ተናፋቒ ማሕተማሎ ዝኽሩ ኣብ ልብና ውቃጦ ፍቕርኺ ኣጆኺ ተቐልቂሉሎ በዓላኺ ዝገብር ሽግርኪ ዘለሊ ሰላምኪ ዝመልስ ፍቕሪ ናይ ትማል ውሽጠኺ ዘማሞቕ ፍቕሪ ዘልብሰኪ ካባጋቢ ዝድርበኪ ቁሪ ከይሃርመኪ ኣጆኺ ከኽትሚ ሽግርኪ ከብቅዒ ጸገም ክርዳድ ክጠፍዩ ክኽዕብትዩ ስገም ንሕና ደኣ ማስ ጸሊናኪ ጽባቐን በሪኺ ውሻጠ ማእከል ፍቕሪ ዕንጋሎቕሙ ታሪኽ ኣብ ልቢ ነባሪ ዘይእኩይ ወጊዝና ንኸይነብር ኣባኺ ምቁር ቃንዛ ፍቕሪ ከይን ምዑ ልግዐ ፍቕሪኺ ኣጆኺ ክንምለስ ኢና ዅልና ናህናይ ዝእዋን ተባሂሊ ቐደም ኤርትራ ብኤርትራውያን ባዕልና ኢና ህዝቢ ጉዳይና ወሰንቲ ዋናታት ኤርትራ ሰብ ፍሩያታ ዒንቲ ኣይ ደቂ ሃገር እንዲና ኣለና እንዶረኣይ ኣርሒቑ ዘጠምት ናይ ጽባሕ መጻኢ ክንመልሰይና ዅሉ ተቕምቁር ባህልና ዳግማይ ከነስተመቕሮ ናይ ቀደም እያታና ባዕልና ክንተኽሎ ኣዕኑድ ምድረ ቤትና ኣሰርሒና ክንነብር ኣብ ሕቕፎ ህድሞ ኣኺሊ ትእዋን ወፈራ ንውዕለሉ ኢደ ኢድ ካኢድና ትካልና ነቕመሉ ክንምለስ ኢና ዅልና ባይተና ክንተክል ሕጊ እንዳባ ክነግስ ህዝብና ክዕልል ሰላም ይንገስ ወዲ ደባስ ድምጽ ብሩህ መጻኢ እዩ። This is Voice of Bright Future. ብሩህ መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future.